فيلم زجمر هانا تبهال قول 15 عمد قول عنا رأينا عيو ببرد استملأ عادي بسبو آيات نبر ابتخبابي بزيكوهم زنبر ما نمسابيلن أبوآ أو حلوف ناي CIA حيال سرحتني عينيرو كوم سلازخونا دما بزحنا يكلس طبابات نهانا يسلطنا هانا اتسلطنا قول كلتا عامتن كلا سلاز جمرتو أو إدني إد قطم بتعمي أنا فعتي توكي ساوني تسحتن يغون دا أمبر كل مع سلسلست عامت أبوآنا هانا CIA مستر بموت أتخاسيسو نخموت تفريدو بزح يوز إلاش نيرو كوم سلازخونا دما أيو نابزو سوزي بولا عد ماتيو مسقوالو زغمات أبوآنا هانا مشت موزيك أي زلامدا هانا جن موزيك أو كندم اللمات واتيخ عالم مرآيات مرز نبو أدما نايدق هيوت كمي زولا مخانون أمونغسوات من بعد بتعمل دس كم زولالون تنقرو أبو أجن تدق عالم كندي نايزا أكل حدا جنيا مخانون تفلت إدايلو ملسلا أنا جن عسر سلس عمد سلت إن كان نخا نسوخ قد ما يكون كندي انتاي ترقم اللو دا أمويلات ملسلو أنا حج عقمي ملو إيو خوينو سومت أنا نجار كقدم دلوتي إلا نبوات نقرو لازم السمعة ندقوتيو أفت مريت مقعتي جمر راديو تيدما نفت جزايم تسألا إذا راديو ندحرد أولي أخيا CIA بفتنة نوزبوتا خمطيوم أمونغو دما ايجنت ميلات نعنا قد قتلنا نادليت كتمتسيا قول عاخيلا دما محرتي ترئكن وي كتقتليا لكي وي كتقتلكي ايولا حجي توسانة ناتكيو كتول العيا تدلغ والعيايلو نهانا مس نقرا بزح مس حسبت تولعا CIA دما وي كمزلو شعن شعو يفلتو بتوغن ايجنت ميلات بزحت مسارحتا أخيوا أكيوا ايجنت إيريك أبو أنا ميلات تعيسى مغانون بزحنا CIA مستر سلازلون بسلام حيسكم وتمولو سيلات اززوم CIA اتزلو لبوتا ناصنعون كلو إيريك نهانا دحرستو سنة معلتات أبر لنا الرخويلوا كفت بوتاي تقفق أو سكندات دما نايسوات غانتاتات نتقزاي خبوه أقدمهم كل التوتادرات أتيوم نهانا غوطواق مكرون كلو بقعوتا دراو عقم سلازنرا بزي محرد تقتلهم توم ستروفو تادرات أتيم كريوان كلو دما بتعمي كرمو وسيدوم نابيرو مسأتيوا حد سرحتنيا سديدوم قال محتاج نخجر لا إززوا هنا قد نميلات رح يززارو سلزولتهم نميلاتهم تيوم أدحريتا كوف يبلوا هنا ميلاديا خالي نمرققاز بصحوتات حتى ميلاتون تخكلنيا ملستات ملسلا تحققن إزياء تتخكلنيا ميلات يكونتن تتخكلنيا ميلات أبدق خوينا بروديو نزاوزنا ممسلت ميلات كل اختزارو زلوا نقرت نقرالا هنا ميلات مخانا مسرقا قصت زليلات حقفة توم ناي CIA ايجنتات جن أو حدا غازلا خوين سلستو سمعهم مرفق خوقوا ناقوية خاتون كلو نخلهم تقتلهم كتيلا نميلات كتيلا بشقوط جيرا نخلو تكاميراتات توقعو بنتو جيرا دما كف تأثيرها لنارت كفلت واتسق أو لوراتوري نهانا ناي DNA وتسيد كريوان كلو بزح زيت لمدى نجر كم زي ليش توعلو جنا خيتج أنو قلو جن هانا نفط بوتا متيا نتوم سرحتنياتات كتيلا اتو تسيد حيزاتو تخيد بزحات وتادرات كحزوان كركوان ولا يفتنو دأمبر هانا كم نفاس تسورهم بعلي أنا زحلفا زنورا بزحت مخاين تسقيلا دما كفت خبابي تسور هندوت اتمسلي ندحري تمليسو هانا بقول عنتا مس إيريكن مسدئان بماكينا ناخدو يرئينا هندوت كن ايجنت ميلات بقرميت متيا نيريكن نميلاتن نهانا زحزت ماكينا بتقي تتوكسولهم كم إلا دما أدي أنا هانا تموت إيريك دما نهانا حزوا نفتج أكا ناقوية أتي قبت ساعات سندحر دما نعسر سلست عمد ميلاد نيريك نهانا كتقتلهم سلتدالي مئلا شي قوارزتن نفت جيزاو ساعات كنملسن كلنا هانا ناتنكساست أموروكو خمزلات فلت بزح مستوقعزت نوسوم زحصو ساعات تركب كدانهم سريقة نفت ختمام ساعتين نحد هوتيل تأتي اتبع الهوتيل كرشي سلزينورا كباران حسبان كلو بقانقو سلستزاروتو بتعمي قرب مغناتو عروينيا تزارو فرنجي ريو يفلتن بقود حاقوش دما نهانا مدكسن نجيزو تصلحو لخفلن يوا نمشاتو هانا خافت هوتيل كتوتسن كلا صوف تبهال قلعة مسني اشتحاوات راكب صوفي نهانا مسدرا درار نختلع مس غازتا نمشاتو بحدي خدا مس ولدان صوف دما درار تولع صبحيتو صوفن سدران بمكينا جيرا كافت خواوخت كيدن كلا هانا كي تفلتت بدحري تسقيلا مسؤوم تقعاز هانا مسكدت كنتم ناي CIA وتادرات نافت سنورتو الهوتيل يمزو نتمدك أسز حواسا أيون أسيروم نخنازز يساقيوو نايت هوتيل CC كاميرا واللي عمكريون كلوغن هانا ناي صوف مكينا تسقيلا نخدت يريو توسخ حواريتا سلازي اليوم توم ناي CIA ايجنتات نتبع الهوتيل قتلوه أفت مكينا نشتي حوان صوفي هانا تحافي أخم زلاي رئة نما نمجنا ينقرن توم سدراوي سلازي مشيوم أحد هوتيل كعرفو اتا مكينات اتقوي بلوا هانا ما بتعمل تسميقوا سلازي نورا كافت محويقا نخطوة زئت جدد أفت هوتيل أتا كافت محمس ماي ناستيتن كلا صوفت رئة نهانا دما اندحر دا أمسانا خطمت سداليخي محبا أيد ليكن لا تنقرا
ክልቲአን ብሓደ ኮይነን ድማ ኣብቲ ከባቢ ሓደሽቲ ወዳት ይፋለጣ ርኮም ናተቀራረበ ኸይዱ እቲ ወዲ ንሃና ክስዕማ ክምክር እንከሎ ኢዱ ጠውያ ናብ መሬት ተውድቆ በቲ ወገን ሜላት ናብ ናይ ሃና እነም በይተኣ ትኸይድ ብዛዕባ ሃና ኩሉ ትፈልጥዮ ነገር ንገርኒ ድማ ትብላ እነም በይተኣ ግን ምንም ትፈልጦ ነገር ስለ ዘይነበራ ንሜላት ምንም ክትብላ ይከኣለትን ሜላት ብዝተናዲዳ ብድሕሪታ ብሽጉጥ ወቂዓ ትቀትላ ድሕሪ ነዊሕ ግዜ ኤሪክ ኣብ በርሊን በፂሑ ንጓሉ እናኣለሸ እንከሎ ብዙሓት ሰባት ከም ዝከታተልዎ ኣሎ ይርኢ ርግፀኛ ንምዃን ግን መኻይን ፓርክ ናብ ዝግበራሉ ጋሕ ዝበለ ቦታ ኸይዱ እቶም ዝከታተልዎ ኣለዉ ሰባት ክስዕዎ ይገብር እቶም ዝከታተልዎ ሰባት ድማ ኩላቶም ናይ CIA ወታደራት ኮይኖም ይጸንሑ ኤሪክ ግን ተዳልዩን ሰልጢኑን ስለ ዝኾነ ንኩላቶም ብዘይ ምሕረት ይወቅዖም እታ ሮድዮ ልዒሉ ሜላት እናተዛረበቶ ስለ ፀንሐት ናታ ልኡኻት ምዃኖም ይፈልጥ ንሃና ክረክብ ተኾይኑ ኣቐዲሙ ንሜላት ቀትላ ስለ ዘለዎ ድማ እናጎየ ናብቲ እሳ ዝዓረፈትሉ ሆቴል ይኸይድ እቲ ማዕጾ ተኳሕኩሑ ናይ ሜላት ጋርድ ክኸፍት ኢሉ ይኸይድሎ ኤሪክ ተኩሱ ይቆትሎ ኣብ ውሽጢ ኣትዩ ንሜላት ከይቀተላ ሃዲማ ተምልጠሉ በቲ ሓደ ገጽ ሃና ምስ ናይ ሶፊ ስድራቤት ምንቅስቓስ ብጣዕሚ እዩ ሕጒስዋኒ ናብ ብዙሓት ከተማታት ድማ ምስኦም ትኸይድ እቶም ስድራቤት ኣብ ህይወቶም ብጣዕሚ ሕጉሳት ከም ዘለዉ እናርአየት እንከላ ኣዲኣ ንሶፊ ዝኾነ ሰብ ከም ዝከታተሎም ኣሎ ትነግራ ሶፊ ፈሪሓ ስለ ዝነበረት ንሃና መን ምዃኖም ትጥይቃ ሃና ድማ ኣነ ኸይድ ፈጺም ክኸይትስዕበኒ ኢላታ ካብቲ መኪና ነጢራ ትጎይ ደድሕሪኣ ድማ ቶም ሜላት ዝለኣኸቶም ዓማዊል እናጎዩ ይስዕብዋ ሃና እናጎየት ብዙሓት ኮንቲነራት ዘለውሉ ቦታ ምስ በፅሐት ትሕባእ ኩሎም ቶም ናይ CIA ዓማዊል ናብቲ ቦታ ኸይቦም ክሕዝዋ ምስ መከሩ ግን ሜላት ብዘይ ምሕረት ትቃለሶምን ትዋቕዖምን ትጅምር እቲ ናይ መጨረሻ ዓሚል እናተባእሰት እንከላ ግን ሶፊ ስዒባታ ደው ኢላ ከም ትሪኣላ ትርኢ ሶፊ ሃና ብብቕዓትን ብሓይልን ትበኣስ ስለ ዝነበረት ፈዚዛ ደው ኢላ ትሪኣ ድሕሪ ዝተወሰነ ግዜ ድማ ፈሪሓ እናጎየት ትምለስ እቶም ናይ CIA ኤጀንታት ንሃና ጎዮም ኮነ ተባኢሶም ክሕዝዋ ስለ ዘይከኣሉ ሃና ነጢራ ናብ ባሕሪ ኣትያ ጠፍኦም እሳ ኻብ ምልጠት ድማ እቶም ናይ ሶፊ ስድራቤት ሒዞም ብዛዕባ ሃና ኩሉ ነገር ንኽነግርዎም የገድድዎም ብዙሕ ዝፈልጥዎ ነገር ግን ኣይነበሮም ሜላት መፅያ ሶፊ ንእሽተይ ሓዋ ሃና ኣበይ ከም ዝፈልጣን ናበይ ክትከይድ ከም ትሓስብ ነበረትን ተሓቶ እቲ ቆልዓ ድማ ሃና ንበርሊን ከይዳ ንኣቦኣ ክትረክብ ምዃና ይነግራ ኣብ ተመሳሳሊ ሰዓት ሃና ኣብ ጃልባ ደይባ ናብ በርሊን ከም ዝበፅሐት ንርኢ እቲ ኣቦኣ ክንራኸበሉ ዝበላ ቦታ ድማ ብጣዕሚ ፍልይ ዝበለን ዘይተጸበየቶን ኮይኑ ይጸንሕ ኣብቲ መናፈሻ ነበረ ብዙሕ መጫወትን ሓወልትታትን ሓሊፋ ኣብ ሓንቲ ድኳን ምስ ኣተየት ሓደ ሙዚቀኛ ትረክብ እቲ ሙዚቀኛ ነዲኺ ይፈልጣኒ ይርአ ኣቦኹ እውን ዝገደፈልኪ ደብዳቤ ኣሎ ኢሉ ኣዴኺ ንዓይ ናይ ቀረባ ሰብያ ነይራ ብጣዕሚ ድማ እየ ዝፈትዋ ነይረ ኢሉ ይነግራ ናይ ኣዲኡ ደርፊ ወሊዑ እናስምዐን እናሳዕስዐን ድማ ንእሸይ የዘናግዓ ሓጎሶምን ሰሓቖምን ግን ብዙሕ ኣይጸንሐን ምክንያቱ ሜላት ምስቶም ካልኦት ናይ CIA ዓማዊል ናብቲ ቦታ ትመጽእ ንሃና ንኽትሕባእ ምስ ሰደዳ እቲ ሙዚቀኛ ኣብኡ ደው ኢሉ ይጸንሖም እናሳቐዩ ድማ ሃናን ኤሪክን ኣበይ ከም ዘለዉ ክሓትዎ ይጅምሩ አንደበት ግን ሜላት ስልኪ ስለ ዝተደወላ ናብቲ ሃና ዝተሓብአሉ ክፍሊ ኣትያ ትዛረብ እቲ ዝደወለላ ሰብ ድማ ኤሪክ ናይ ሃና ትኽክለኛ ኣቦኣ ከም ዘይኮነን ሓስዩ ኣቦኣ ምዃኑ ከም ዝዛረባ ነበረን ንሜላት ይነግራ ሃና እውን እዚ ሰሚዓ ስለ ዝነበረት ናብ ናይ ኢንተርኔት ካፌ ኸይዳ ብዛዕባ ኣቦኣ ምፅራይ ትጅምር ኣብቲ ኮምፒተር ድማ ኤሪክ ሓዳር ከም ዘይነበሮን ኣቦኣ ከም ዘይኮነን ትፈልጥ ኣብታ እቲ ሙዚቀኛ ሂብዋ ዝነበረ ደብዳቤ ናይ ነንበይትኣ ኣድራሻ ስለ ዝነበረ ናብቲ ገዛ ትኸይድ እታ ነንበይትኣ ግን ሜላት ቀቲላታ ትጸንሕ ስዒብዋ ኤሪክ ናብቲ ገዛ ምስ መፀ ሃና ናይ ሓቂ ድዩ እስኻ ኣቦየ ኮንካን ኢላ ትሓቶ ኤሪክ ብዚ ሕቶ እዚ ብጣዕሚ ዋላ ይገርም ዳ እምበር እቲ ሓቂ ዝነግረሉ ሰዓት ከም ዝኣኸለ ይርድኦ ኣነ ወላዲ ክዳእ ዋላ ይኩን እምበር ኣቦኺ እየ ኩሉ ግዜ ድማ ከም ጓለይ ገይረ እየ ዝርአኪ ቅድሚ ብዙሕ ዓመታት ናይ CIA ሰራሕተኛ ዝነበርኩሉ ሰዓት ንህፃውንተን ፍሉይ ዓቕሚ ዝህብ ኬሚካል ዝተዋሃበን ብዙሓት ነብሰ ፁር ኣዴታት ንኽእክብ ልኡኽቶ ተዋሂበኒ ነይሩ እቲ ዝተዋሃበ ኬሚካል ነቶም ህፃውንቲ ክውለዱ ከለዉ ዘይፈርሑን ጠንካራታትን በላሕትን ፍሉያት ሰባትን እዩ ዝገብሮም ምስ ተወለዱ ድማ CIA ፍሉይ መሳርሒኣን ብሉፃት ወታደራታን እያ ክትገብሮም ትሓስብ ነይራ እቶም ህፃውንቲ ተወሊዶም ደቂ 2 ዓመት ምስ ኮኑ ግን ሜላት እቲ ኦፕሬሽን ንኽተቋርፆ ትውስን ኩሎም ቶም ዝተወለዱ ህፃውንቲ ድማ ሓደ ብሓደ ምስ ኣዲኦምን ስድሮኦምን ትቆትሎም ናይ ሃና ታራ ኣኺሉ ሜላት ክትቀትላ ክትመፅን ከላ ግን ኤሪክ ምስ ኣጸኒሑ ኣዲኣ ምስ ሞተት ሒዝዋ ይጠፍእ ሜላት ሓደ መዓልቲ ንዓኸ ምርካባ ከም ዘይቀርያ ስለ ዝፈልጥ ነበርኩ ድማ ነብስኺ ንምክልኻል ንኽትክእሊ ን13 ዓመት ብዘይ ምቁራፅ ኣሰልጢነኪ እዚ ኩሉ ግዜ ንስኺ ዋላ ከም ኣቦ ከይትቀበልኒ ኣነ ግን ኩሉ ግዜ ከም ጓል እየ ዝርአኪ እዚ ኩሉ ዝገበርክዎ ነገር ምእንታ ከም ምዃኑ ተረዲኺ ይቅርታ ከም ትብልኒ ድማ ተስፋ ይገብር ምስ በላ ሃና ብዚ ነገር እዚ ብጣዕሚ ተናዲዳ ንኤሪክ ክትዋቕዖ ትጅምር ክትከይድና ደልየት ኤሪክ ጠጠው ከብላና ሞከረ ይጸንሕ
ኣብ መንጎ ቅልሱም ግን ሜላት ምስቶም ካልኦት ወታደራታ ናፍቲ ቦታ ትመጽእ ኤሪክ እዚ ምስ ረአየ ንሃና ንኽትሃድም ነጊሩ ዝተወሰነ ግዜ ንኽገዝአላ ንሜላት ክገጥማ ይኸይድ ሃና ንኽትሃድም ኤሪክ ቶም ናይ ሜላት ሰራሕተኛታት ሓደ ብሓደ እናቐጥቅጦም እንከሎ ሜላት ብድሕሪት መጽያ ንኤሪክ ተኪሳ ትወቕዖ ሃና ድማ እናሃደመት ናብቲ መጀመርያት ሙዚቃ ዝረኸበትሉ ድኳን ተኣቲ እቲ ሙዚቀኛ ሞይቱ ስለ ዝጸንሐ ድማ ብጣዕሚ ትሓዝን ምንም ከይጸንሐት ሜላት ናፍቲ ድኳን ትስዕባ ሃና ንሜላት ከይትገጥማ ምንም መሳርሒ የብላን ተሓቢኣ ድማ ሜላት ብድሕሪታ ክሳብ ትዞራ ትጽበ እቲ ዝሞተ ሙዚቀኛ ተወጊእ ኢላ ዝነበረት ጦር መሲታ ድማ ካብቲ ድኳን ወፂኣ ሙግያይ ትጅምር እንከይሓሰበቶ ግን ሜላት ሽጉጥ ሒዛ ብቕድሚታ ትመጽእ ሜላት ንሃና ክትሕግዛ ከም ትደልን እቲ መሳርሒ ተዘይገዲዳታ ከም ዘይትጥቀመሉን ትነግራ ክልቲአን ስለ ዘይተኣማመና ድማ ብሓደ ይትኩሳ ሜላት ብጦር ትውጋእ ሃና ድማ ብጥይት ትውቃዕ ሃና ግን ሰንክቲ ብህፃንነታ ዝተዋሃባ ኬሚካል ፍሉይ ዓቕሚ ስለ ዘለዋ እቲ ናይ ጥይት ውቃዕ ከይድ ከማ ከይዶንገየት ትትስእ ሜላት እውን ተሲኣ እናሃደመት ስለ ዝጸንሐት ንዘለኣለም ንዓኣ ቀቲላ እዚ መከራ ንኽተቁዖ እናሰዓበታ ትጸንሕ ኣብ ዝኾነ በዓቲ ኣቴን ሜላት ተሓቢኣ ንሃና እናተጸበየታ ትጸንሕ ምስ ረኤታ ድማ ደጋጊማ ትኩሰላ ብዙሕ ከይጸንሐት ግን ሸራቲታ ካብቲ በዓቲ ትወፅእ እታ ሽጉጥ ድማ ካብ ኢዳ ትነጥር ተመሊሳ ከይሓዘታ ድማ ኣቐዲማ ሃና እታ ሽጉጥ ኣልዒላ ንሜላት ተኪሳ ትቐትላ ሃና ከይተጨነቐት ህይወታ ንምንባር ክትጅመር ካብቲ ቦታ እናረሓቐት እናረኣናያ እዚ ፊልም ይውዳእ ሓደሽቲ ትኾንኩም እዚ ቻናል ሳብስክራይብ እዚ ቪድዮ ድማ ላይክ እናበልኩም ድጋፍኩም ግለጹልና ደጊምና ክሳብ ንራኸብ ሰናይ ጻንሒት